تمتوني بلولي عمق بحري حصاري رين بيد سلك فخري وآخر سيد منزشن دواز وقاق في لندن كتامي مكانزا تركم الجسة ديال الملك بين يا زبيلي قلف يا ميتا قلف يوريتنا حدا ولا اسمرا زركب الصليب البيب الانتقالات الان عيني المزمان كما يدعم صراتك زخم بيد مفاي زرق افانا يبتصف تزنا صناتي عمبابا يلا لا كرما ورماي رصاص يلا لا كرما ناطق قول كويت حاريني سبيل عقلك من زعفني رب دابي وحس فقنا سبعقي بلون كفلا لينا لسا ماليك برتي زابد راويت جنتي بطوا بجخو كم صوت بلادي أفضراوي علمي من يوربيو أبكني يستاح ملك المئة دفئي بالكندا زحر بلا تموت بلا كم أبلا كم تأبلا نسعيا والبلاي نسعيا والبلاي نسعيا والبلاي نسعيا والبلاي لسا ماليك برتي صابت رويت جنتي قبت صواب الجخو كم تطول عليك أفض روي علمي من يربيو أبقيك ستاح مبارك المئة دفئي بالكندا ولا يجا إذا أجل الكبريا صابر بارك نسعيا والولاي نسعيا سلام تخطاتلتنا إذا channel كما يتخونون تبوكت كونو ناي ووترو تمنيتنايو لومون كم ووترو العلا قداس النزلوم زبلنايم حبريتاتاتن زيناتاتن حزنا لكم متسينا لنا كساب موداتا مسانا نكتسون حدما بتعتنا نعدمكم مكم أب زوانزي كم معلتنا معلتي كاب ساعتنا بساعات بزو حدش نقري دفتس أمزلو أبزيك أي بحرنا دما أبزي بحرناتنا دما زفتس أمزلو نقرات موداتاي زي بلو مبزحتو تنقرات قد هم سيرترا ركب سلا زي بلو يدمسل بين كلهم سيرترا ركب زلو ويو حوتو زقبرو زلو كل نقرات بتكبابينا نيرترا قد سالي أبرادار ناي حيالة تقرات كم تأتي زقبرو زلو سلمتاي حوتي فيتنا يزلو سلازي مهدمناتهم مرحقناتهم كل جزي حوتي هرمنا لنتيلو مهدمي نابانا وغني قون كالي نحوتي نكوكو عاصرو ناي قدن يوم مفتحيس كناديو تمفتحي دما أبي كوين كاخا تناديو ازي بحد وغن كون كله بعالم درجة سقبر زلو دما كنرينا سلازي أبي أفتح بحرقاتي مزلو كنركن فتنينا أبزوريانا زقاتم زلو بفلاي حيل جنزب كم دما استراتيجيك بوتاتات مقصصار علمنا تخدو زلا منقدي كساع كندين علمنا ابشجر كوست كم زغل كنركفتنينا لايك جبرو سبورت جبرو كساب موداتا مسانا صنحو سفي زخونه تنتنا كلوناي مجمريا ግን የሞቃዲሾ ሽማምንት ኢትዮጵያን ለመበቀል የግብፅን ጦር ጎትተው አስገብተውታል። በአንጻሩ ለኢትዮጵያ ጦር አሳሪ ቅድመ ሁኔታ ቀርቦለታል። ዛሬ በተሰማ መረጃ ደግሞ ወደ ሞቃዲሾ በሚገባው የግብፅ ጦር አደገኛ ስብሰባ መጠራቱ ታውቋል። ሶማሊያ ስለሚሰፍረው የግብፅ ጦር ዙሪያ ሁለቱ ሀገራት በቀጣይ ሳምንት ይመክራሉ። በሁለቱ ሀገራት መካከል ውይይቱ የሚካሄደው ከጥር 7 ቀን እስከ 9 ቀን 2017 ዓ.ም መሆኑን የሶማሊያ ውጭ ጉዳይ ሚኒስትር ዴታ አሊ ባርካድ እንደነገሩት ብሉምበርግ አስነብቧል። ግብፅ አትሚስን በሚተካው በአዲሱ በሶማሊያ የአፍሪካ شنتانا مرزلنا قبتي سراويتانا بسوماليا كتلغ سلازخونت أزارا بارسنا خوني متزالو نيتشيبيا بيانا زي عبي أقدا سنزلو زي نطبيهم مخنياتو أبقربيتهم حانتك أندت ألايتنا يزولوا نسيقاتنا نرقاتنا عبي حدقا زخونت هاقر زبلوا أبقربيت هاقروم يجفو تهدروا عغمي تقتلا البوتا سوم زعتول زلو نيتشيبيا سراويتون زلو ويو سلازي تلتيون فيت نفيت بوتاتي كما يكونت بوتهم we don't know كن እቲ ኣብ መንጎን ዘሎ ቴንሽንስ ፀገም ናህሪ ሽግር ኣብ ግምት ኢቲኻ ቀሊል ክኸውን ኣይኮነን
እቲ ጉዳይ ድማ ካብ መዓልትና መዓልቲ ዝተፈላለየ ዓይነት ትንተና ዝወሃቦ ዘሎ እዩ ሓደ ካብዚ ንእዚ እናተባህለ ከሎ ኣብ ግብፂ ብዙሕ ነገራት እዩ ዝንገር ዘሎ እዚኣ እስኪ ስምዕዋ قوي لو كان المسؤول عنكم إنسان مش كويس خافوا على بلدكم لو إيده متعاصى بدم الناس خافوا على بلدكم لو إيده واخدة أموال الناس خافوا على بلدكم الحمد لله رب العالمين لا دي موجودة ولا دي موجودة الحاجة الأخيرة خالص بقى مصر دولة كبيرة قوي مصر دولة كبيرة قوي. እዚ ንሪኦ ዘለና ብምኽንያት በዓለ ልደት ናይ ኦርቶዶክስ ናይ ምብራቃዊት ቤተክርስትያን ማለት እዩ ልደት ፅምብል ናይ ልደት ኣብ ቤተክርስትያን ተረኺቡ ዓብድልፈታሕ አልሲሲ ኣስላማ እዩ ሃይማኖቱ ኣስላማ እዩ ኣብቲ ናይቲ ሃገር ክርስቲያን ኣዝዮም ብዙሓት ኣይኮኑን ብፐርሰንተጅ I don't know ክንደይ ፐርሰንት ናይ ግብፂ እዩ ኣስላም you just tell me I think ዓብይ ፐርሰንተጅ ናቶም I don't know 80-90% ልዕሊ እውን ክኾኑ ይኽእሉ እዮም I'm not sure ስለዚ I can check it myself ولا statistic كل سنة وانتم طيبين so እንታይ ዝብል ዘሎ ኣብ ጉግል መንጎ ቸክ ገብር ፀኒሐ 90% ናይቲ ህዝቢ ናይ ግብፂ ሱኒ እስላሚ ሃይማኖቱ ስለዚ 10% ጥራዮም ክርስቲያን ኣብቲ ናይ ክርስቲያን በዓል ኣብ ቤተ ክርስቲያን ኣትዩ ዝገብሮ ዘሎ ኩነታት ንርኢ ዘለና ፅቡቅ ኣብነት እዩ እዞም ከም ዝገብሩ መራሕቲ ቅዱሳት እዮም ናይ እግዚኣብሔር ልኡኻት እዮም ገለመለ ማለት ኣይኮንኩን ኣነ absolutely not ግን ንህዝብኻ ክብሪ ክትህብ ድማ ግቡእ እዩ ስለዚ ንህዝብኻ ሓድነት ናይቲ ሃገር ክትሕሉ እንድሕር ኮይንካ ክትገብሮ ዘለካ ከም መራሒ ግዴታ ኣለካ እዚ ኣብ ኩላቶም ንኩላቶም ሃይማኖትካ ክሓድ ሃይማኖትካ ግደፍ ዝበለካ የለን ግን እቲ ህዝቢ ሓድነት ክትፈጥረሉ እንተኮይንካ ስቂልካ ኣብ ናትካ ጫፍ ኮይንካ ጥራይ ኮንካ ናብቲ እናኸድካ ሓድነት ክትፈጥር ክትፀር ክትክል ኣለካ እዚ ሓደ መልእኽቲ ክኸውን ከሎ ክዛረብ ከሎ ግን መበል ካልኣይ ዲ ሳልሳይ ግዜኡ ዝዛረብ ዘሎ ከምዚ መራሒ ናይ ግብፂ እንታይ ዝብል ዘሎ መራሒናትኩም ደም ኢዱ ኣብ ደም ዘእተዎ እንተኾነ ወይ እውን ፅሩይ ኢድ ተዘይብሉ ወይ እውን ሕማቕ ነገራት ተለዎ ብዛዕባ ሃገርኩም ሕሰቡ ብዛዕባ ሃገርኩም ክትፈርሁ ኣለኩም እዩ ዝብል I think ኣብ ዝተፈላለየ መድረክ ተዛሪቡ ኣሎ ብድሕሪ መጋረጃ ዝፈርሆ ነገር ከም ዘለዎ ዘርኢ ኩነታት ኣሎ እንታይ እዮም ዝብሉ ፕሬዚደንት ናይ ግብፂ ዓብደልፈታሕ አልሲሲ ኣብ ውሽጢ ዓዲ ዓቢ ተቐባልነት ስለ ዘይብሉ ምናልባት ካብቲ ውሽጢ ዓዲ ሓደ ነገር እንተገንፊሉ ኣብ ስልጣን ጠጠው ክብል ከም ዘይክእል ዓቢ ስግኣት ከም ዘለዎ ይዝነገር ስለዚ ናብቶም ክርስቲያን ከይዱ እቶም ክርስቲያን ኣክቹሊ ልክዕ ከምቲ በሻር አልአሳድ እውን እንትኾነ እቶም ክርስቲያን ፅቡቅ ገይሮም ዝድግፍዎ ነይሮም ምክንያቱ ነቶም ማይኖሪቲ መሰል ዝህብ ስለ ዝነበረ እዚ እውን እንትኾነ ናብቶም ክርስቲያን ናብኦም ተፀጊዑ እሶም ከም ብርወይ ኩሉን እዮም 900 እስላም እዮም ድሕሪ ኢልና ስለዚ እስላም በይዝ ኣለዎ እዩ ብሓፈሻ ግን ቀፃሊ ክዛረብ ከሎ ፍርሂ ከም ዘለዎ ዘተንብህ እዚ ከዓ ሓደ ነገር ተተፈንጅሩ ኣብቲ ሃገር ከምቲ ኣብ ሱርያ ዘጋጠመ ኣብ ጎረቤቱ ሊብያ ዘጋጠመ ኣብ ካልኦት ዘጋጠመ ንሱ እውን ሓደጋ ክወድቁ ከም ዝኽእል ስግኣት ከም ዘለዎ እዩ ናብ ሱዳን ዘጋጠመ ፍርሂ ከም ዘለዎ እዩ ዘርኢ ትማሊ ምርጫ ተገይሩ ብገፊሕ ቁፅሪ ተዓዊቱ 5 ዓመት መራሒ ክኸውን ተባሂሉ ይበሃል ግን ኣጋይን ኣብቲ ውሽጢ እተን ሃገራት ዘይዕጋበት ከም ዘለዎን ቁጠባዊ ፀገም ከም ዘለዎን ካልእ ኩነታት ብምእታው መይቢ ግብፂ ከምቲ ካልኦት ዝርእይዋ ዘለዎ ዘይኮነት ውሽጣዊ ፀገማታ ሓደገኛ ክኸውን ከም ዝኽእል ኣሜሪካ ግን ኣብ ስልጣን ኩሉ ይደልይዎ ከም ዘለዎን እስራኤል ድማ ኣብ ስልጣን ኩሉ ይደልይዎ እዮም ምክንያቱ ድሕሪኡ መን ከም ዝመፅእ ስለ ዘይፈልጡ ኣሜሪካ ወይ እስራኤል እንተፀሊያቶ ነዚ ሰብዚ ግን ብቐሊሉ ካብ ስልጣኑ ከኣልይዎ ከም ዝኽእሉ ግን ቦትኡ ብበንኪ ትከኣኽል ምክንያቱ እቲ ህዝቢ ንእስራኤል ዝፈቱ ህዝቢ ከም ዘይኮነ ፅቡቅ ገይሮም እዮም ዝፈልጡ ዳትስ ዋይ አልሲሲ ንባዕሉ ኣብ ስልጣኑ ስግኣት ዘለዎ ኮይኑ ይስማዓካ እዮም ዝብሉ ብሓፈሻ ግን እቲ ናይ ሃይማኖት ምስቲ መራሒ ሃይማኖት ተራኺቡ ዝገበሮ ብኣይ ወገን ከም ፅቡቅ ነገር ርአዮ again ጉዳይ ናይ ሶማልያ ኣብ መንጎ ክልቲኦም ሃገራት ዘሎ ኩነታት ኣዛራባ ርእሲ ኮይኑ ከም ዘሎ እዩ ዝንገር ኣብ መንጎ
ኢትዮጵያ እዚ ኣብዚ አንተ በሂበኩም ጸናኩም ማለት ተልእኮ አውሶም ውስጥ እንደምትሳተፍ የሀገሪቱ ውጭ ጉዳይ ሚኒስትር ባዲር አብዱላቲ ማረጋገጣቸውን መዘገባችን ይታወሳል። በሶማሊያ አዲስ ተልእኮ ተሰጥቶት በሚሰፍረው የአፍሪካ ህብረት ሰላም አስከባሪ ጦር አውሶም ግብጽ ወታደሮቿን የምታዋጣው ከሶማሊያ በኩል በቀረበላት ጥሪ መሰረት ነው ሲል ብሉምበርግ በዘገባው አመላክቷል። የሶማሊያ መንግስት የኢትዮጵያ ወታደሮች በአፍሪካ ህብረት ልኡካን ውስጥ መካተታቸው በዚህ አካባቢ በትግራይ በጣም ወሳኝ አካባቢ ነው። ተጽዕኖአቸውን ለማሳደር አሁን አይደለም ቆይቷል። እንደ ቀላል ማየት ያለብን አይመስለኝም። እንደ ቀላል ነገር ተደርጎ መወሰድ የለበት አይመስለኝም። ከታሪኩ መታየት ያለበት ይመስለኛል። ጀስት የሻዕቢያ ፍላጎት ትግራይን ሌላ ሀብት ለማጥራት ኢትዮጵያ ውስጥ ማረማመጃ አካባቢ እንጂ ከዛ ያለፈ ሚና ያለው ብለው አያምኑም። ሓደ ብለለ ኤርትራ ብፍላይ ድማ ብለለ ሻዕብያ ፍሉይ ፅልእን ቅርሕንትን ዘለዎ ሰብ ኤቭሪ ታይም ንሽተይ ብኮ ክትርከብ ከላ ንሻዕብያ ንምንቃፍ ንሻዕብያ ሕማቅ ንምሃብ ቁፅሪ ሓደ ተሰላፊ ዝኾነ ገብረ ኣስራት ሕጂ እውን ዘረባታትን መልሓስን ወርዊሩ ካልኣዩ ድማ ጻድቃን ክልቲኦም ተኣኪቦም መፅኦም ኣለዉ እቲ ዝበሃል ዘሎ ስምዕዎ ኣብዚ እውን ፈጸመ ሕዝቡን ለዓላውነት ግዝኣታት ትግራይ ወሪሩ ዝርከብ መንግስቲ ኤርትራ ኣብ ልዕሊ ምክትል ፕሬዝደንት መንግስቲ ትግራይ ጀነራል ጻድቃን ገብረትንሳኤ መደብ ቅንፅላ መኺሩ ተባሂሉ ኣብ ልዕሊ ብፆቱን ተናሓናሕቱን ዝነበሩ ተጋደልቲ ኤርትራ ከምኡውን ኣብ ኢትዮጵያ ኢዱ ብምስዳር ብግንፀላታት ዝሕመ ብኢሳያስ ኣፈወርቂ ዝምራሕ መንግስቲ ኤርትራ ኣብ ልዕሊ ተጋድላይ ጻድቃን ገብረትንሳኤ ቅንፀላ ከካይድ ከም ዝመኸሩሉ ተሓቢሮሎም ቅድሚ ክልተ ሰሙን ህግደፍ ምስ ኣብ ደገ ዘለው ቀንዲ ኣባላቱን ደገፍቱን ዓብይ ናይ ዝምይጥ ኣካይዱ ነይሩ ኢሉ ዝጀመረ ፍልፍል ሓበሬታና ዶክተር ጎይትኦም ኣብ ትምይጥ ዓብይ ዛዕባ ዝነበረ ጻድቃን ክውገድ ኣለዎ ዝብል ዘረባ ይብል ዳርጋ ኩሎም ርእቶ ዝሃቡ ኣመራርሓ ደገፍትን ኣባላትን ህግደፍ ቀንዲ ጸላኢና ጀነራል ጻድቃን ንሱ ክውገድ ኣለዎም ንሱ ካብ ህይወት ክሰናበት ኣለዎ ዝብል ሓሳብ ኣንጸባሪቑ ኢሉ ምውጋድ ጻድቃን ቀዳምነት ሂብና ክንሰርሖሉ ኢኖም ንሱን ተወጊድና ኣብ ትግራይን ኢትዮጵያን ዘለውና ትምታት ንምስኻም ኣይከብደናን ቅድሚ ኩሉ ግን ንሱ ክእለለዎም ካብ ስልጣን ጥራሕ ዘይኮነስ ካብ ምድሪ እውን ክእለ ዘለዎም ኣብዚ እንደብረፅን እውን ምሳናኦም ዘለው ዘሰክፍ የብልናን ይብል ሓደ ርእቶ ወሃቢ ኣመራርሓ ፅንፅዋይ ናይ ትግራይ ኣነ ብሓቂ እዩ ፕሪቲ ፋኒ ኣብ ደገ ዘለው ኣባላት ናይ ህግደፍ ብዙም ተኣኪቦም ንጻድቃን ንኽኣሊዎ ወሬ ጆክ መን ቁሩብሲ ቁሩብ ኣይሓስቡን ድማ ናይ ርዳንን ይኮ ኣይኖ እዚ ተራ ሰብ ዘብፅኦ ሓበሬታ እንዲሁ ገለ ከትብሉ ትኽእሉ እዮም ግን ቀዳማይ ነገር ጻድቃን ኤርትራ ኣብዚ እዋን እዚ እንታይ ዓይነት ስጋት ክፈጥረላ ዝኽእል እወ ኣንጻር ኤርትራ ሰፊሕ ዝኾነ ፕሮፓጋንዳ ይገብር ከም ዘሎ ኤቭሪባዲ ኖውስ that's not something new ሓድሽ ኣይኮነን ፍሉይ ተርእዮ እውን ኣይኮነን ስለዚ ብተደጋጋሚ ዝገብርዎ ዘሎ ተርእዮ እዩ ግን ጻድቃን ኤርትራ ወላሕ ጀነራል በዓል ከዋኽብቲ ከሎ ናይ ኤርትራ ሽግራ ይፈጥረላን ግደፍ ሎሚ ባድላ ክዳን ተኸዲኑ ህዝቢ ኣኪቡ ስለተዛረበ ኣብ ትግራይ ኣይኮነ ኣብ ኣዲስ ኣበባ ኮፍ ኢሉ ሓላፊ እዚ ናይ ሰራዊት ከሎ ዝገበሮ ፅልዋ እውን ርኢና ኣለና ኩሉ እቲ ክገብሮ ዝኽእል ኣብ ስልጣን ኣብ ኮረሻ ስልጣን ከሎ ገይሩ ክበፅሐ ይከኣለን ሕጂ እውን ተመሊሱ ብመንገዲ ኣቢ ተፈታውነት ረኺቡ ገለ ስልጣን ክረክብ ይፅዕር ከም ዘሎ ተጋሩ ባዕሎም ይዛረብዎ እዮም ብዙሓት ካብቶም ናይ ፖለቲካዊ ኣመራሕቲ ደው ገለ ዝበሃል ናይ ተጋሩ ብዛዕባ ጻድቃን ከመይ ገይሩ ኣብቲ ፖለቲካ ብኩሉ መንገዲ ምሳኣነ ብመንገዲ ምሁራት ገይሩ መፅዩ ፖለቲካዊ ኩርስናቱ ንክገብር ይፅዕር ከም ዘሎን ጠቕላላ ኣብቲ ፖለቲካዊ ሓሸውየ ናይ ትግራይ ቀዳማይ ዝሕተት ሰብ ምዃኑን ወላ እውን ኣብቲ ብረታዊ ቃልሲ ዝገብርዎ ዝነበሩ እውን ሓደ ካብቶም ንትግራይ ኢዶም ንክህቡ ንኣዲስ ኣበባ ከይኣቱ ዝኸልከሎም ምዃኑ እውን ይሓሚዎ all this ናቶም ጉዳይ ክኸውን ከሎ again ጻድቃን ከምኡ ድማ እቲ ገብረ ኣስራት ዝበሃል ገለ ካብቶም ፍልይ ዝበለ ፀረ ኤርትራ ሓሳብ ዝጥቀሙን ጻድቃን ድማ ምናልባት መለለይ ታርጋ እንተለዎ ኣብዚ እዋን እዚ ሰራዊት ናይ ኤርትራ ኣብ ውሽጢ ትግራይ ግፍዒ ይፍፅም ኣሎ ዝብል ኣብ ዝቐረባ ዝበሎን ቀፃሊ ምንጪ ናይቲ ኣንጻር ኤርትራ ዝግበር ዘሎ ፕሮፓጋንዳ ብፍራንስ 24 ድዩ ዶቸ ቬለ ድዩ ብዘ ኢኮኖሚስት ድዩ ብዓይናይ ፓብሊኬሽን ድመፅእ ቀዳማይ ከም ምንጪ ዝጥቀሙሉ እንተሎ እቲ ጻድቃን ዝበሃል እዩ ስለዚ ሓደ ነገር ዛረብ ሽዑንዑ ተበጊሶም ሓደ ዓብይ ወታደራዊ መኮነን ካብ ውሽጢ ትግራይ ከም ዝበሎ ምንጭና ብምባል ድማ እቶም ካልኦት ኣርቲክልስ ድዮም ዋላ ቪድዮ ንክገብሩ ከም ምንጭን መወከስን ዝጥቀሙሉ ሰብ እዩ ስለዚ ኣጀንዳ ኣብ ምስራሕ ዓብይ ኣስተዋፅኦ ዘለዎ እዩ ኣብ ደገ ኮይኑ ምናልባት ንዘይፈልጡ ገለገለ ነታ ቪድዮ ነዚያ ቪድዮ ከንብብዋ ክሰምዕዋ ዝኽእሉ እንተለዉ ግን ሻዕብያ
من البات نزيت فلتو كم شعبية هم توقسوا كاب دقة بزوم يخون بجوجل شات وين بكالا عين سوفت وير تماخير كا منقستين لاي أب تجرايزو لحيلي وين جنرال المقتل أب سوفت وير تزارب أيقونن شعبية ملو أجرو أبي إرترا يزلو كجبر زدليه دما بدقة جيرو أبدقة بزلو من قد ثلاثة يكون زجبر كجبر تدليو أبتبوتو بأكل سلزلو يزجبر سلزي I think it's فانتازيناتهم again أجندة لمفتار سلزخونة تكونتات كتسالي كم زعينة تكنيك تقامية من هنا دما نتزلو كونتات إكسبوز مقبار حصوت مخانو نزبنا دما بخمزة نخي تالل زجبروا أجندة كم زلو من مفلاتي أتز أجمعهم جد بعلومات تكفيرهم أنت تزاربولو أبغى دايم أنت زتكرو زحاشة مخانا نيرو هنياتو أتزلوهم تجمع أكننا بيرترا خساجرو كم زيز مثل أو لعول نايتقال عينت كونتات اللحسي نايجزاوي من محدار لعلوة مرحتنا نناي تجراي بهراو دحننت زي كون الصف زلوس نناي وينكم سلطان مدلدا نسراوي تجراي وحطوا أتيم أو العلم حزب تجراي جونوسايد زفتسمه نايزا هاجر سراويت كدانو كوا إنفاكت كدانو كوا خنريون سكف حفيت سكف أديك سكف باليت سكف تدفيرا فيست الله زي حاويت الدي كتبهرر ناي سراويت مكل خال حجر زعدم مرحة تجراي أوزل الله ونتات لنا تقال عين خلقت بسموع البريتوريا قدم دي دي ار كفصوتو زغبوم نغرات كفصومو زغبوم نغرات كاي تفصمو زدحره قديمكا زقدم دحيركا دي دي ار نناي صلااتنا نناي جونوسايد اب علينا زفصمو بزطع ملكعو حزب تግራይ بزي مكلاخل سراويت كترف بزغبر متن اب دي ار تصميدوم اب زلولو كنتات نركب مالتي بزفطرو زيها exactly تسعات كان زبحالن أجتها جوردان زجبروا زلوا يدزارب زلوا تقرأي حيل كم زي هلوا وتهدر برتا أوريدا بفدرال منجستي مسيح كلا خلنا له قبل كله إيدهم يمزو زلوا قدام عندهم أبو البريتوريا كفر مغلو إيدهم يبهم لكن هو واحد زبحال قالوا وتهدر وعقم كله يدل نيرو قلت إيه برات كود سراويتو كورد يدل نيرو مهنياتو نزخول أتم عرب تقرأي ديو قال ملا أنت كل كيلو من أنت كنقبر نازل أنت تصل زلوا سراويت كحزو يدل نيرو عاد كان رد هذا نعونا وردنا بلو يزاربوا مالو كان زي ما سلت ودايناتهم መራሕቲ ሕወሓት ብትርኻሲሶም ትግራዋይ በዓል ሃፍቲ ኣይተዘር ወከብረ ሊባኖስ ነቶም ፍቆድኡ ማዓስከራት ኣብ ሕማቕ ኩነታት ዝርከቡ ተመዛበልቲ ምዕራብ ትግራይ ብምሕጋዝ ዝፍለጥ እዩ ንመራሕቲ ትግራይ ድማ ትርር ዝበለ ወቀሳ ኣሕሊፈሎም እቲ ቢልዮነር ኣብ ማእኸል ተመዛበልቲ ሰብዓ ካሬ ተረኺቡ ንበዓል ልደት መውዓል እንግዶት ምሳሕ እንትገብር ዘረባ ኣስሚዖሎም እቶም ኣብ ክልተ ጉጅለ ተመቃቂሎም ንስልጣን ዝናሓንሑ ዘለዉ መራሕቲ ሕወሓት ንህዝብ ትግራይ ጠሊሞም እዮም ኢሉ ተዛሪቦም ተመዛበልቲ ወገናትን ግዝኣታዊ ሓድነት ትግራይ ከይመለሱም ኣብ ንሕንሕ ስልጣን ዝርከቡ መራሕቲ ሕወሓት ኣብ ክንዲ ስርሖም ዝሰርሑ ንህዝቦም ዘገልግሉም እከለናይ እከለ ደጋፊ ወይ ድማ ወዲ ዝኸባቢ እናበሉ ፀረ ባህሊ መንነትን ታሪክን ህዝቢ ትግራይ ይንቀሳቀሱ ኣለዉ ክብል ከሲስዎም ኣሎም ብሓፈሻ እቲ ዘሎ ኩነታት ናይ ትግራይ ኣብ ዲቕ ዝበለ ሓሸውየ ዝኣተወ ኮይኑ ኣብቲ ጉዳይ ናቶም ዘይኮነ ኣገይን ኩሉ ግዜ ናብ ኤርትራ ኣካል ናይ ተሓሸውየ ናቶም ንኽገብርዋ ፕሮኣክቲቭሊ ደይ መደይልካ ስራሕ ከም ዘሎ ምክንያቱ ፀገምካ ምፍታሕ እንታቢካ ናይ ደገ ፀላኢኻ ትደሊ ሽግርካ ክትፈትሕ ስለ ዘይከኣልካ እትዮም ደገ ዘለዉ እዮም ዝሓላልኹልና ዘሎ ብምባል ናብ ኤርትራ ክትገብሮ ኤርትራ እንታይ ክትገብር ዘለዋ ካብዚ ጉዳይ እዚ ኤርትራ ኢዳ ነግራን ሒዛትሎም ኣላ but that's not enough እኹል ኣይኮነን ንዓታቶም እዚ ከዓ ምስቲ በዓል ማይክል ሩብን ድዩ ማርቲን ፕላውት ድዩ ሚካኤል ሩብን ድዩ ማርቲን ፕላውት ቲቦር ናጌ እዞም ሎቢስትስ ናይ ኣሜሪካ ዲፕሎማት ኣንጻር ኤርትራ ፕሮፓጋንዳ ዝፅሕፉ ካብዚኣቶም እዮም ቀለብ ዝረኽቡ ናይ ሓሶት ሓበሬታ ካብዚኦም ወሲዶም ፀዓዱ ስለ ዝኾኑ ነታ ሕብሮም ተጠቂሞም ይሕንጥጡ ብገይሩ ድማ ይቕፅል ንቐፅል ኣብቲ ናይ ኢትዮጵያ ጉዳይ ንመለስ ትራንስፎርሜሽን እንበለው ወይንም ደግሞ የአመለካከት የፖለቲካ አቋም ለውጥ ሲያደርግ አሁን የመጀመሪያው አይደለም ምናልባትም የመጀመሪያው ለውጥ የታየው በ2000 ጉዳይ ናይ ጆሃር ወላውነቶም ናይ ኢሊት ናይ ኣምሓራ ኣዛረባ ርእስን ዓብይ ዛዕባ ኮይንዎም ኣሎ እቲ ጉዳይ ድማ ኣብዚ ሓንቲ ታሪክ ንድሕሪት ምልስ ኢልና ንስማዓዮ
ኣብቲ ግዜ ጽቡቕ ዝነበሩሉ ከመይ ዝበለ ሽግር ከም ዘጋጠሞም ኣብዛ መጽሓፍ ናይ ጀዋር ዝወፀት ካብ ኣያዝያ ስምዖ ሳብ ስለ ዘተሓሳሰቦም ነታ ሃጓፍ ንምጽባብ ብዙሕ ፈቲኖም እዮም ድሒሩ ግን ንሳቶም ባዕሎም ካብ መንግስቲ ተደፊኦም ወፁ ለማ መገርሳ ካብ ፕሬዝደንትነት ክልል ኦሮሚያ ከም ተኣለየ ምስ ተሰምዐ እቲ ምኽንያት እንታይ ከም ዝኾነ ምስ ሓተትኩ ቀዳማይ ሚኒስተር ስራሕ ስለ ዝፀዓቆ ንዕኡ ንምሕጋዝ ናብ ፌደራል ከይዱ እዮም ኢሎምኒ ኣነ እውን ብምእላይ ለማ መገርሳ ባህ ንዘይበሉ ህዝቢ ብመንገዲ ሜድያ ንምርጋእ ፈተንኩ ድሒረ ግን ለማ መገርሳ ብዘይ ድሌቱ ካብቲ ቦታ ከም ዝተኣለየ ካብ ባዕሉ ፈለጥኩ ጉዳይ ለማ እናተሓሳሰበና እንከሎ ልፍንቲ 4 ውድባት ንዝኾነ ኢህወደግ ብምውሃድ ናብ ሓደ ሰልፊ ናይ ምቕያር መደብ ከም ዘሎ ሰማዕና ነዚ ትልምዚ ተግባራዊ ንምግባር ንድፊ መጽሓፍ መደመር ቀረበ ምግፋዕ ለማ መገርሳን ምውሃድ ገዛእ ሰልፊ ምትላሙን ኣብ መንጎ ኦሮሞን ካልኦት ብሔር ብሔረሰባትን ዘይምርጋእ ብምፍጣር ሓደጋ ከምጽእ ይኽእል ኢለ ስለ ዝጠርጠርኩ ምስ ኣቶ ሌንጮ ብምዃን ንቐዳማይ ሚኒስተር ኣዘራሪብናዮ ምስ ለማ መገርሳ ወላ ሓንቲ ዘየሰማምዕ ጉዳይ ከም ዘይብሎምን ከም ቀደም ብፍቕሪ ብሓባር ኣብ ምስራሕ ከም ዝርከቡ ነገረና ለማ ባህ ከም ዘይበሎ ካብ አንደበቱ ከም ሰማዕኩም ስገለጽ ኩሉ ኖ ትጋገለኻ ለማ ወላ ሓንቲ ይኮነን ሓድሽ ነገር እንተደኣሎ ድማ ብምዝራብ ክንፈትሖ ኢና በለኒ ብዛዕባ ውህደት ኢህወደግ ብዙሕ ክዕለና አይደለየን መጽሓፍ ምድማር ትዳሎ ከም ዘላን ነቲ ትልሚ ኣብኣ ከም እንረኽቦ ብምሕባር ንንድፍታ መጽሓፍ ከም ዝልእኸልና ቃል ኣተወልና ብወገና ኢህወደግ ምፍራስ ግዜኡ ከም ዘይኮነን ንመስርሕ ምስጋር ከሃስዮ ከም ዝኽእልን ከነረድኦ ፈተና ከም ስጋት ዘቕረብናዮ ምኽንያት ኣብ ውሽጢ እቲ ገዛእ ሰልፊ ግጭት ከስዕብ ይኽእል እዩ ዝብል እዩ ነይሩ ብፍላይ ምስ ሕወሓት ንዘሎ ሓርፋፍ ርክብ ብዝበለጸ ከጋድዶ ከም ዝኽእል ስጋኣትና ብምግላጽ ቅድሚ ምፍራስ ኢህወደግ ምስ ሕወሓት ኣጋጢሙ ንዘሎ ዘይምርዳእ ንምፍታሕ ቀዳም ብሕፅር ዝበለ እንታይ ኢና ንሰምዕ ዘለና ህግደፍ ኤርትራ ሓደ ፓርቲ ዘለዋ ብሓደ ፓርቲ ትመሓደር ሃገር እያ ብምባል ከሰይጥንዋ ከሎ ኢትዮጵያ ክንደይ ፓርቲ ኣለዋ ሓደ ዝሓለፈ 5 ዓመት እቲ ኢህወደግ ዝበሃል ቀደም ኢህወደግ ክበሃል ከሎ 4 ፓርቲታት ናይ ኦሮሞ ናይ ኣምሓራ ናይ ትግራይ ናይ ደቡብ ህዝቦች ዝበሃል 4 ፓርቲታት ብሓደ ልፍንታ ቆይሞም ኢህወደግ ዝበሃል ነይሩ ይበሃል ነይሩ አብይ አሕመድ ነዚ 4 ኣልዩ ሓንቲ ብልጽግና ሓንቲ ፓርቲ ዘላታ ኢትዮጵያ ሓንቲ ፓርቲ ላታ ታ ፓርቲ ድማ መራሕናታ አብይ አሕመድ እዩ ስለዚ ኣብ ኢትዮጵያ ከምዝዶ ክበሃል ከሎ ክሳዕ ክንደይ ሓሸወ ምዃኑን አብይ አሕመድ ድማ ነቲ ሓደ ፓርቲ ብልጽግና ዝበሃል እውን ብልጽግና ዝበሃል አብይ አሕመድ ምዃኑ ይዝንገር ክገብርን ክገድፍን ዝኽእል ኣብቲ ፓርቲ ዝኾነ ይኹናት ክገብር ዝኽእል ንሱ ምዃኑ እዚ ባይቶ ከም ዘለዎም ኣብ ቅድሚ ባይቶ ክዝረብ ከሎ ገለመለ ዝበሃል ግን ኢን ጀነራል ኢትስ ጀስት ኣትሊስት ፌክ ስእሊ ንምግባር ክኢላታት እዮም ሰብ ሓደ ፌክ ስእሊ ገይሮም ንዓለም ባይቶ ከም ዝጋባ ዘሎ ባይቶ ከም ዝወሰኖ ገለመለታት እዮም ዝብሉ ምክር ቤት ዶ ገለገለ ክብሉ ከለዉ but at the end of the day it's just ሓደ ፓርቲ አብይ አሕመድ ዝውሮ መንግስቲ ከም ዘሎ እዛ መጽሓፍ ናይ ጆሃር መሐመድ ጽሒፍዋ ዘሎ ጉዱን ጎዳጉዱን ነቶም ኤሊት ኦሮሞ ርእሲ ዝነበሮም ለማ መርገሳ ዲካሎት ኩላቶም ርእሲ ዝነበሮም ቀስ ብቀስ ካብቲ መንግስቲ ጥራይ ዘይኮነስ ጠቕላላ ዝኾነ ይኹን ቦታ ክቦም ከም ዘይካለ ስለዚ ኣብቲ ልዕሊ ኦሮሞማ ኩላቶም ካብኡ ዝሓምቁ እሺ ኢሎም ክሰግድሉ ዝኽእሉ ሰባት ጥራይ ኣምፅኡ ኣብ ስልጣን መሊዎ ዘሎ ኩሎም ዘም ትሪእዎም ዘለኹም ኣብቲ መንግስቲ ትሕቲ እዮም ብቅዓቶም ክእለቶም ኩሎም ተስዋይ ይኻ ድመርፆም ዘሎ ስለምንታይ ልዕሊ እንተ ኮይኖም ህዝቢ ንዖም ክፈትዩ ልዕሊ ዝኾኑ ሰባት ከምፅ አይደለን እዩ and this by default አብይ አሕመድ ሓደ ስማርት ሰብ ኣይኮነን ሪና ያለና ነዊሕ ዋን ኢንተሊጀንት ሰብ ኣይኮነን ስለዚ ካብኡ ዝሓምቁ ጥራይ ከምፅ ዘሎ ሃገር ድማ ካብኡ ዝሓምቁ ወታደራዊ ካብኡ ዝሓምቁ ኣብቲ ምሕደራ ከምፅ እዩ ኣብ መወዳእታ ናበይ ክትበፅያ ስራሕና ኣይኮነን ንሕና ነቲ ዘሎ ኩነታት ናርኣና ሪፖርት ምግባር ጥራይ ክኸውን ናትና ጉዳይ በዚ ኮይኑ በቲ ኣብ ኢትዮጵያ ብኩሉ መዳይ እንሪዮ ዘለና መዳይ ኩነታት ነዚ ይመስል ሕጂ ናብቲ ናይ ኤርትራ ገጽና ክንሰግር ብፍላይ በቲ ኩሉ ሰብ ሰሚዕዎ ዘሎ ወይ እውን ኣገዳሲ ምዕባለ ተባሂሉ ዝዝረብ ዘሎ ኣብ መንጎ ኤርትራን ኣዘርቤጃንን ዘጋጠመ ኩነታት ብኡ ክንጅምር እዚ ሪፖርት እዚ ሮይተርስ ካልኦት ምንጭ ናይ ሚድያታት እውን ይብሉ ኣለዉ ኣዘርቤጃን ፕሮቴስት ከም ዝገበረት ወይ እውን መራኽብ ናታ ኣብ ገማግም ባሕሪ ናይ ኤርትራ ከም ዝተሓዘን ሕጂ ድማ ከምዚ
ክስታት ክትምስርት ጀሚራ ከም ዘላ እዚ ሮይተርስ ሓደ ካብቶም ቀዳማይ መጋበርያ ናይቲ CIA ወይ ገለታት ስለ ዝኾነ ብዛዕባ ኤርትራ ጽቡቕ ክጽሕፍ ዘይክእል እዩ ስለምንታይ ግን ነምፅኦ ኣለና ቀዳሞት ካብቶም ዝኾነ ኢቨንት ኣብ ዓለም ሪፖርት ዝገብሩ ሃገራት በዓል ሮይተርስ እዮም ስለዚ ተሰማዕነት ኣለዎም ተኸተልቲ እውን ኣለዎም ተኸቲልካ ነቲ ነገር ምግንዛብ ድማ ልዑል ኣገዳስነት ክህልዎ እዩ ስለዚ ከምዚ ንሪኦ ዘለና እንታይ እዮም ዝብሉ ዘሎ ኣዘርቤጃን እቲ ኩነታት ብመሰረቱ ተን ሰለስተ መራኽብ ናይ ኣዘርቤጃን ትበሃል ሃገር ማእስየን ናብ ክልል ባሕሪ ናይ ኤርትራ ኣትየን ዝብል ኣብ ወርሒ 11 7 ወርሒ 11 2024 እየን ኣብቲ ናይ ኤርትራ ክልል ማይ ወይ እውን ክልል ባሕሪ ናይ ኤርትራ ኣትየን እቲ ምክንያት ዝህብዎ ዘለዉ ድማ ከም ትሪእዎ ዘለኹም worsening weather conditions while en route to Abu Dhabi via the Suez Canal ስለዚ ዝኸደዎ ዝነበራ እቲ ተመራኽብ 18 ሰባት ክሩ ከም ዝነበረን ክሩ ሜምበርስ ከም ዝነበርዎን ብሰንኪ ሕማቕ ዌዘር ናብ ክልል ባሕሪ ናይ ኤርትራ ከም ዝኣተዋን ንጉዕዞ ናተን ድማ ንኣቡዳቢ ከም ዝነበረን ብስዊስ ካናል ጌርካ ማለት እዩ ኮርስ ስለዚ the vessels ሽመን ማለት እዩ CMS ፓልያን ሓደ CMS ከምኡ ድማ ሰለስተ እየን ነይረን operated by the Azerbaijani branch of Caspian Marine Services ዝበሃል ከም ዝኾነን had contacted Eritrean authorities but failed to provide all the necessary details according to so እንታይ እዮም ዝብሉ ዘለዉ ዘይምርዳእ ከም ዘጋጠመን upon learning on the detention Azerbaijan sent a diplomatic note to Eritrea through its embassies in Ethiopia and Russia ስለዚ እቲ ኩነታት ምስ ኣጋጠመቲ መንግስቲ ናይ ኣዘርቤጃን ብዝተፈላለየ መንገዲ ምስ ኤርትራ ርክብ ክገብር ከም ዝኻለን ምስ ኣምባሳደራት ናይ ኤርትራ ኣብ ኢትዮጵያ ዘለዉ ከምኡ እውን ኣብ ራሽያ ዘለዉ ክራኸብ ከም ዝፈተንን ወርክ is going on ነቲ ኩነታት ንምፍታሕ ስራሕ ይስራሕ ከም ዘሎን እዚ ከዓ ነተን መራኸብ ንክወፃእ ነቲ ኩነታት ንምፍታሕ ኤርትራ መብዛሕትኡ ግዜ ከምዚ ኩነታት ኣብ ዘየድሊ ሽግር ክትኣቱ ትደሊ ሃገር ከም ዘይኮነት ኩሉ ሰብ ዝፈልጦ እዩ እዚ ኩነታት ኣጋጢሙ ዘሎ ፕሮባብሊ ስለምንታይ ኣጋጢሙ ኣሎ እዚ ዝበሃል ዘሎ ጥራይት ከም ዘይኮነ ካልእ ነገር ክህሉ ከም ዝኽእል ምግንዛብ የድሊ መብዛሕትኡ ግዜ ኤርትራ ሃንገፍ ኢላ ሓደገኛ ውሳነ ክትወስድ ትኽእል ኣይኮነትን ከምኡ ድማ ኤርትራ ትገብሮ ውሳነ ብጌጋ ትወስዶ ውሳነ ክኸውን ከም ዘይክእል ርግፀኛታት ኮይና ክንዛረብ ንኽእል ስለምንታይ ኤርትራ ኣብ ጌጋ ስእሊ ክትኣቱ ስለ ዘይትደሊ ድሮ ብዙሕ ፀገም ኣጋጢምዋ ስለ ዘሎ ኣዘርቤጃን ዝበሃል ሃገር ኣይጎረቤትናን እዩ ምሳና ርክብ የብሉን ኣዝዩ ርሑቕ ዘሎ እዩ ምስ ራሽያ ፅቡቕ ዝምድና ከም ዘለዎ ክንገር ቀኒ እዩ ለንቀነ ድማ ብሰንኪቲ ነፋሪት ኩናት ናይ ኣዘርቤጃን ብጌጋ ናይ ኤር ዲፈንስ ሲስተም ናይ ራሽያ ተሃሪሙ ዝምድናኦም ቁርብ ሓጎስጎፅ ኢሉ ኣሎ ግን ፅቡቕ ዝምድና ዘለዎ እዮም ስለዚ ዋላ ምስ ኤርትራ ፅቡቕ ዝምድና ይሃልዋ ምስ ራሽያ ፅቡቕ ዝምድና ስለ ዘሎ ኣከሙታት ክትኣቱ ትኽእል ሃገር ኣይኮነትን ኤርትራ እንተኾነ ንእሽተይ ሃገር እያ ኣፍሪቃዊት ሃገር እያ ዓቕሚ የብላን ብላ ብላ እናበሉ ነቲ ክልል ባሕሪ ናይ ኤርትራ ክደፍርዎ ከም ዝፍትኑ ግን ቅንጣብ ጥርጥር የብልና ስለዚ ኣብቲ ክልል ባሕሪ ናይ ኤርትራ ዕግርግር ክገብሩ ብትዕቢትን ብገለን ስለ ዝመፁ ኤርትራ ድማ ነቲ ክልል ባሕሪ ናታ ካብ ጫፍ ንጫፍ ናይ ክቋፀር ዝኽእል ዓቕሚ ከም ዘለዋ ንማንም ኤሮጳዊ ሃገር ክግምቶ ይክእልን እዩ ንሳቶም ዝፈልጡ ክልል ባሕሪ ናይ ሶማልያ ክልል ባሕሪ ናይ ሱዳን ሜይቢ ናይ ካልኦት ኣፍሪቃውያን መንግስታት ናቶም ድኹም ስለ ዝኾነ ኣብ ዝኾነ ይኹን መንገዲ ክረኽበና ይክእል እዩ ወይ እውን ከነሽክዕ ንኽእል ኢና ከምኡ ድማ ዲፕሎማስያዊ ጭዋዳናትና ተጠቂምና ብላብላ ካብቲ ኩነታት እቲ ክንወፅእ ንኽእል ኢና ዝብል ዘረባ ክህልዎም ይኽእል እዩ ኤርትራ ግን ቀላል ሃገር ብወረቐት ክሪእዎ ከለዉ ብእገዳ ዝተዓፅወት ቁጠባናታ ፅቡቕ የለን ኢንተርነት የብላን ገለመለ ዲክታቶርያዊ እዩ ሰሜን ኮርያ ናይ ኣፍሪካ ብላብላ ክብልዎም ከለዉ ኣብ ወረቐት ሪኦም ባርዚ ሃገር እዚ ዓቕሚ የብሉን ብምባል ፈተነታት ከም ዝህቅኑ ፍሉጥ እዩ ናይ ኤርትራ ሓቀኛ ምስሊ ግን ስለ ዘይፈልጦ ኣብ ሓደጋ ምስ ወደቑ ጥራይ እዮም ዝረኽብዎ ሕጂ እዚ ሮይተርስ ዝብሎ ዘሎ ወይ እውን ካልእ ሓደ መንግስቲ ኤርትራ ብዛዕባ እዚ ጉዳያት እዚ ቀልጢፉ ከም ዘይዛረብ ፍሉጥ እዩ ኣነ ብወገነይ ፅቡቅ ኮይና ይስምዓንን እዩ ከምዚ ዓይነት ፀገማት ከጋጥም ከሎ መንግስቲ ኤርትራውን መግለፂ ክክእል ኣሎ ኦፍኮርስ ብናቱ ኣካይዳ እዩ ዝኽእል ቀልጢፍካ መግለፂ ዘይምሃብ ግን እንታይ ዝፈጥር ዘሎ እቲ ሓሶት ከም ሓቂ ስለ ዝእመን እዩ እዞም ኩሎም ሚድያታት ኣውፅኦሞ ዘለዎ እዚ ሮይተርስ ብላብላ ዘውፅዎ ዘለዎ ብዙሕ ሰብ ንዑ ዝጥቀም ከም ሓበሬታ ማለት እዩ ስለዚ ኣንፃር ኤርትራ ፕሮፓጋንዳ ንክስራሕ ዕድል ይፈጥር ከምቲ ኣብ ብዙሕ ነገራት መንግስቲ ኤርትራ ቀልጢፉ መልሲ ዝቦ ኣብነት እዚ ናይ ሓደ ኣብዚ
فيديو جيرالكم نيره بزعبة إرترا بروباغندا كتصحف كنيو نت بروباغندا دما إرترا قلتي فعمل سيباتلو نابنت نزي زين ريال زنبرنا هذا أبزي زتري وزلهم زيوم زي أمونغو زلو مايكل روبينز بهال بزعبة إرترا حما بروباغندا كم صحفة جن إرترا نزي ترير مال سيباتلو ليا بمنقد دبلوماتنا تاترا ديكونه بمنقد أمباسادرنا إرترا جيروم نفتز ملكوتا أكال صحيفة مالو زعجي ناي بحق تصبو هذا دبلوماسياو كانكوايو كالاي دما إرترا زلوا نغفيتا نزا عينت ترى إرترا ريجيم تشينج أبزي وانزي إرترا أبرقونة حبحوسي أب سلام رقونة نايت زوبا أبا أستواز أو تقبر زل حجر كنسا أب تزوباتي سلام رقاتن كمس سلزي دليو أبي إرترا زلو منقسي كل اللو زبلون مغنيات انتايو اليوم سبازياتهم دما المحجي إذا مايكل روبينز بحال مالتي زجب زريكم تناكو نكالوت هجرات حوز توسبيو حجر ما بإرترا متيو حوك أتو أرزل سمخانو إرترا بسفيها قابلو وحوان سرق برش برا نوح استغالست هجر مخانا أمباسادرنا إرترا أب أمريكا بمنقدتي تغكلنيا منقدي ناتا كومبلين جرالا مالتيو قريتا ناتا بسفيو صحيفة يأتي الله زغا تايزريكا تغكلنيا دبلوماسيا وقانقوا أمريكا نزل سمعهم نت مايكل روبين سقم تقوزلو يكفلك مايكل يعني كفالنا يتستابلشمنت يسو زقبرو زلو من قدي حدا ناتا فري سبيتش على كلهم كلا يدما نايتهم تينك تانك أسرار حصل زغونه جن إيرترا قبل ما تسمها كل جزء تكلنيا من قدي سمعوا ديم سمعوا ديم عبيو ديم قال ملك على رسي زجيراتو زلاجن نتحدش administrations ما تسولون already حدا أبتي برانش ناتهم حدا ما تسلز أنه زي أجدا سنة كل ويخل مملاسكا كمزن ديكونس إيرترا بساع كندي نتي سلام الرقات النايت زوبا تسعر حجر مخانا كقلت خلوا بتعم تبغيو لذي أبزي ون بناي إكس ون بصحف كمزي جيرو مالي سامني رامس لذي بتتخكل دبلوماسيا channel نبتي زميل كتب منستر فيديوهات وسائل أمريكا صوتو خلو أب سوشيال ميديا دما أتو برهانة أمباسادرنا إيرترا بأمريكا مالتيو كمزي جيرو صحفو نتكونتات نزمل كتا أكال نتوم سوشيال ميديا زكاتو لدما كمزي جيرو مالسيفو زيجي نبي حكي دس بالكونتاتو إيرترا نوحت مكرو زلوا دقاقي مكاك تزاربو زلكان كتحبرو زلكان مخانو دما يردانا زغا زيجي زي أبي إكس صحيف زلو نتي ميدياتات إيرترا ملس كم تبن أبز قدايات زي إذا كم زي تؤتون كجلس كله نت منجس دما أبز ملكته من قديم للسلولو لما لسابتناي أذربيجان زبال زلو زي إيرترا جراتو زلاس قمتي أنا بوجني إيرترا ولا من وقعوا ملسايت عبلو كابتن فلتو إيرترا تبدي خلا ما أنا خيمت سجمنا خيمت وحيتنا من بالتبلمبر نجر كتسحتر دليا أبشجر كم زي تعطي فلوتي لذي يلا نجر حندي سوم كم زنا برو قال نجر تحسيب كم زنا برا شعبي هذا ما نتكونتات عند بيت مزيو كم زفشلو فلوت نجريو كابتي تحالف كندي عمتات ناي أكيدا ناي مكسير تراكسو يغلقها أبزي من تبيتكا هاي تؤتو إتكايو أبزي ملكتك دا يدي إتوني يدو كتخل دما أخول مغنيات سلوزلو ترايلكا مدام نم تاغتو ستغ كاوت هايجن I think كتزلنا حبريتا كينو كسجر زخلا يكونن أنا كريو خلوجن تجيرو مزلو بزي مغنيات بزي زخونة يكون تأجم حنت نجر كهجات أمم زعتوا خمسة كونه أبو تأمامين نخل نزارم نغتل أبزي حنت فيديو كبكم دليل لغز كزي أسمعوا نوح زجبرت ياكنا كده سيد فيديو إذا هنقبر ندحر كوينا انتهينا هنقبر أو وسط هجرنا ومتصال زياتري وازلهم نيل قلت لكم يا رحال نسمع يا حنتيتنا زلنا مدبات هلا هجرنا مستنزمع بلا هجرات كنسرع خنكل لنا الذي that's the task main task in front أبقدمي YPFDJ زلو أبز قتل زلو مدرخ أبن أتولو هو إذا هنقبر ندحر كوينا انتهينا هنقبر أو وسط هجرنا ومتصال حنتيتنا زلنا مدبات هلا نسودما هذا consolidation YPFDJ هكذف حيل على حزباو جنبار بقعتو خملس على حزباو جنبار نعتزو نورو أزيو ودوب أزيو أدمعي political organization كنمرسو خنحنصو كنكيل علينا develop كنقولو كنكيل علينا
منسيات at the center the reinvigoration the consolidation of the PFDJ حدا خابتي كندي ናይ ብሓቂ እዛ ሰሚናር ክሪኣ ከለኹ እቲ መንእሰያዊ ተሳቲፉ ዘሎ ክትሪኦ ከለካ ናይ ብሓቂ ደስ ዘብል እዩ it's really beautiful ከምዚ መድረክ ዝነበረሉ ግዜ I'm sure ሕጂ እውን ብዝተፈላለየ መድረክ ከም ዝግበር ዘሎ ካብቶም ቶፕ ፖለቲካል ኣናሊሲስ ናይ ኤርትራ ወይ ኣማኸርቲ ናይ ፕሬዚደንት ነቲ መንእሰይ ከምዚ ገይሩ ኣተሓሳስባ ናይ ህግደፍ ከሰጋግረሉ ከሎ that's really brilliant more ከምዚታት ሰሚናራት ውፅኢታዊ ከም ዝነበረ ነቲ መንእሰይ ብፍላይ ነቲ ኣብ ሃገራዊ ደንበ ዝነበረ ኣገዳሲ ከም ዝነበረ ይርዳእካ ኣብዚ እስከ ነስማዕ ሓንቲ ይበክሮ ሚልዮን ኤውሮፓ ሕብረት 120 ሚልዮን ኤውሮፓ ሕብረት ባጀት ምስልዕን ኤርትራን ኢትዮጵያን ተኾነ ተቃዊምና ቤት ፍርዲ ኮይና በፂሕና ዓድና ክትህነፅ ስለ ዘይደሊ ዲና ቤት ፍርዲ በፂሕና ንሕና ፍና ካብ ኢትዮጵያን ኤርትራ ፅርግያ ክስራሕ ስለ ዘይንደሊ ዕንወት ስለ ንደሊ ዲና ተቃሊስና ወይ ተቃዊምና ኣይኮነን ንመን ይኹን ክትቦት ገንዘብ እዩ ንመን ይኹን ክትቦ ፓርትነርናትኩም ሲመን እዩ ምስ መን ትሰርሑ ኣለኹም ኢለ ነዚ ዘረባ ክሰምዕ ከለካ ቆለጭ እንዲ ዘምፃልካ 120 ሚልዮን ናብ ኤርትራ ተዛኣቱ ነይሩ በዓል እዚ ንዑም ዝመስሉ ንዖም ክሰምዕ ዝኽእል ሓይልን ኢዲየትስ ኤንድ ስቱፒድ ስለ ዝኾኑ እምበር እስከ ደሓን ነቲ መንግስቲ ፀሊእካዮ ከም ድሌትካ ንኤርትራ ንህዝቢ ኤርትራ ትፈትዎ ነርካ እንትትኸውን ሓልዮት ናይ ህዝቢ ኤርትራ እንተዘልወካ ነይሩ ኣብ ሰራዊት ዘሎ ኤርትራዊ እዩ ኣብ ግንባራት ዘሎ ኤርትራዊ እዩ ኣብቲ ከተማታት ዘሎ ኤርትራዊ እዩ ኢሳያስ ኣብ ጅቡ ይኮነን ክእትዎ ምናልባት ኤውሮፓዊ ሕብረት መፅዩ ነቲ ፅርግያ ክሰርሖ ከሎ ክስራሕ ከሎ ኤርትራዊ ክረብሕ እቲ ገንዘብ እታ ብኤርትራ ክኣቱ ከሎ ኤርትራዊ ክረብሕ በዓል ንስኻ ግን ንትግራይ ክወሃብ ኣሎ ኢልካ ፀሊእ ተዛሪብካ ትኾናው ምክንያቱ ኩላ ኣጀንዳኻ ትግራይ ትዕወት እያ ትግራይ ተጋሩ ድማ ትኢሊት ናይ ትግራይ ድማ ቤላ ገይሩ ተጠቂሙ ከም ማስቲካ ጥፍ ኢልዎ ኣዲምሎም ከም ማስቲካ ተጠቂሙ ገንዘቦምን ግዜኦምን ተጠቂሙ እንዳጓሓፍ ብሒፍዎ ነቲ ናቶም ሓሳብ እምበር ናብ ኤርትራ ገንዘብ ካኣቱ ዝኸውን ነቲ መንግስቲ ትፀሊ ነርካ ተትኸውን እኮ ነባሪ መንግስቲ የለን ፕሬዚደንት ኢሳያስ ፀሊኻ ሓደ መዓልቲ ክሓልፍ እዩ እቲ ገንዘብ ሒዝዎ ይኮነን ክኸይድ ኣዲኻ ንለኻ ኣብቲ ሃገር እዩ ክቕመጥ ፅርግያ እንተ ተሰሪሑ ወደብ ናይ ባፅዕ እንተ ተፀጊኑ ፅባሕ ንግሆ ግዜኻ ኣይኖ ነታ ኩርሲ እንዲኻ ለይትን በዓልትን ተንባሃቕ ከም በዓል ንስኻ እንተተቐቢሎማ እታ ኩርሲ ድማ ክሳዕ ክንደይ ክትበላሾ ምዃና እዩ ዝርዳእካ ኣብ ኤርትራ ዝኣቲ ገንዘብ ናይ ብሓቂ ፖለቲካዊ ራእይ እንተዘለወካ ነይሩ ነቲ ገንዘብ እቲ ንኣተወ ብኸመይ ተቆፃፃርነት ክህልዎ ከም ዝኽእል ብኸመይ ኣብ ረብሓ ናይ ህዝቢ ክውዕል ከም ዝኽእል ክትፅዕሪ ዝግባእካ ንስኻ ግን እዚ ገንዘብ እዚ ንኤርትራ ክኣቱ የብሉን ብምባል ኣንበጣ ኣብ ትግራይ መፅዩ ኣብ ኤርትራ ዘሎ ኣንበጣ ይግድሰካን እዩ ምክንያቱ ህዝቢ ኤርትራ ክግረፍን ንስኻ እኮ ኣብዚ ኮቪድ የምፅልክም እየ ኣብ ትግራይ ጀኖሳይድ ከም ዝፈፀመ ብዘይ ጭብጢ እመኑን ዝበልካ እኮ ኢኻ ምሳና ክሰርሑ እንተኮይንኩም ኣብ ፖለቲካ ኣብ ትግራይ ጀኖሳይድ ተፈፂሙ እዩ ዋላይ ጭብጢ ኣይሃሉ ክትኣምንዎም ክትክእሉ ኣለኩም ከምኡ ክብሉ ከለዉ ዝበለ ሰብ እዩ ስለዚ he has no moral right ብዛዕባ ኤርትራ ክዛረብ ናብ ኤርትራ ሓገዝ ናይ ኤውሮፓዊ ሕብረት ንኸይኣቱ ምኽልካልካ ወላ ሓንቲ ዘገርም የብሉን ምክንያቱ ኤቭሪቲንግ ንሱን ደገፍቱን ዝገበርዎ ህዝቢ ኤርትራ ንኸይጥዕሞ እዩ ህዝቢ ኤርትራ ቀደም ጌጋኻ ከም ድሌትካ ክኸውን ይኽእል እዩ ኣብታ ናይ ሰላም ጩራ ዝተረኸበትላ ኤውሮፓዊ ሕብረት ፖሊሲ ክቕይር እሞ ህዝቢ ኤርትራ እንተወሓደ ካብ ባፅዕ ንትግራይ ዝኸይድ መንገዲ ክስራሕ እንድሕር ኮይኑ ወይ እውን ንኢትዮጵያ ዝኸይድ መንገዲ ክስራሕ እንተኮይኑ ዝዓበየ ክፋል ኣብ ኤርትራ እዩ ዘሎ ስለዚ ኢለሰይ ብሰንዓፈ ገይሩ ክኸይድ እንተኮይኑ እቲ መንገዲ ካብ ባፅዕ ክሳብ ሰንዓፈ ዘሎ መንገዲ ክስራሕ እዩ እቲ ህዝቢ ነቲ መንገዲ ክጥቀመሉ እዩ ታንኪ ይኮነን በቲ መንገዲ ክኸይድ ህዝቢ ክኸይድ ፅርግያ ይክስር so where is your problem ምክንያቱ ህዝቢ ኤርትራ ክጥዕሞ ስለዘይደልዩ ትዝዕዝነካ በዓል እሱ በርገርን እናበልዐ ስድሮ ደቁ ኣብ ቅድሚኡ ኣቐሚጡ እቲ ኣብ ኤርትራ ዘሎ ህዝቢ ንኸይርህቦ ባይ ዘ ወይ ነባሪ ስርዓት የለን ኢልና ኢና ህዝቢ ክስዕበካ ተኮይኑ እቲ ሃገር ፅቡቅ ኮይና እንተፀኒሓ ትርካ እዩ ህዝቢ ፅቡቅ ደረጃ ምቾት ተረኺቡ እዩ በዓል ነዚ ኣይርድኦምን እቲ ፖለቲካ ኮይኑ እምበር ኣብ ኤርትራ ምቾት እንተመፅኡ እቲ ፖለቲካ ንሳቶም ዝደልይዎ ክሰርሕ ዝኽእል ምክንያቱ ኢንተርነት ተኣትዩ ፅርግያታት ተማዕቢሉ ትሕቲ ቅርፂ እንተተሃኒፁ ነገራት ክከፋፈት ክጅምር እዩ ሓሳባትካ ድማ ክሰርሕ ይኽእል እዩ ኣብዚ እዋን እዚ ግን እቲ ሃገር ሙሉእ ሓይላ ኣብ መኸተ ዘሎ እንድሕር ኮይኑ ሰራዊት እዩ ዘሎ እቲ ህዝቢ ወላ ሓንቲ ፅልዋ ክትገብር ኣይትኽእልኒ ኢኻ if you have learned ኣብ ዝሓለፈ 10 ዓመት እዚ ኩሉ ኣኼባታት ናይ ተቃዋምቲ ተገይሩ እንታይ ኣፍርዩ nothing almost zero
almost zero حواسات تغيروا أب أوروبا تغيروا أب أمريكا تغيروا أب إنجليز تغيروا أب جلة تغيروا everything تغيروا وتسيدنا تلو متى دم بتقاوم تهلو أنت هلك nothing ولا حد كزارب زخنا غير يلا ودابة يلا سرعات يلا حقي يلا ولا ترنافة يلا لذي قدامك كتقول رزق باكا أبز بيرترا كأتو زخل نجر كتحجز تدخل بس بيرترا تقبلنا مرحبك مغنياتو نيرترا صبو نغري حسبيهم تبعلك سخاغن زز خفت كالو مكو تغارم زغو حفوم تا تግራይ ትብል ገዲፎም ቁርብት ለይን ዓልዮም ኤርትራ ዝብል ቀይሮም ኣሎ በት ተሓለፈ 3 ዓመት ታሪኻዮም ነፍስ ወከፍ ዘረባናቶም ደርፍናቶም ትግራይ ትዕወት ነይሩ ታ ትግራይ ግን ንዓታቶም ጉሒፎም ኢትዮጵያ ክሰርሑ እቶም ንሶም ዝድግፍዎም ዝነበሩ ንኣባ ኣሕመድ 10 ግዜ ይጸርፎ ነይሮም እቶም ንሶም ዝድግፍዎም ዝነበሩ ተጋሩ ግን ኣባ ኣሕመድ የተከበረ ጠቅላይ ሚኒስተር ክብሉ ጀሚሮም they turn back ፖለቲካ ኮም ይቀይር ኢሎም ምስ አብይ አሕመድ ክሰርሑ ጀሚሮም በዓል እዚ again እቲ ጽልእ ናይቲ ህዝቢ ስለ ዘለዎም በረይ ንረብሓ ናይ ህዝቢ ምንቲ መጎጎ ተሕለፍ አንጭዋ ይበሃል እቲ ህዝቢ ክትዕመ ኢልካ ነቲ ፖለቲካ መርገፅ ናትካ መገለፍካ ይሕርዩ ኣብ ካልእ ከዓ ትማልሶ ምኻልካ ግን again ህዝቢ ኤርትራ ክርህቦ ስለ ዘይደልዩ ኩሉ ዝገብርዎ ፖለቲካ ለውጢ ከነምፅና ዝብል እምበር ንህዝቢ ኤርትራ ሽግር ንምፍጣር ምዃኑ ካብዚ ዝበርሃልካ ብዙሕ መንእሰይ ድማ ተደናጊሩ ነይርባኦም بزخانة بزخانة بتي التحبريتا نقول لسه بنتصوري هلو مع رستي أبزي كود كفتني لايك جبرو سبورت جبرو ناتكم ريتو ناتكم حساب بزعبا زار السيزك سمعون دس بلني أفتحتك تبيكم مزياح قد فكو تنكسك عفي أفضل من عيسرا كله بروحه المهن ورسو كله بطقو متسعى من كله بفوري واننت ببالك ابا يناي مدرتا علي فام يوم جغلو هاغواف بري قدفو علوف قسلتاتو جيت تركبوتا صحفتا صحيفو محتم مسخنبرو هجا تبتميو مسلا كبرو سسر ربحتات جران يبلو يقمط القزية على ما تطولوا سلام كن سلام